ሃሴት ሕልፈተይ ንብዓተይ እናተለኪ ኣብ ሰሌዳ ንእስነተይ ሰብ እናረኣየኪ። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ንሎሚ እምበኣር ኣብ ካምፓላ ሾው ዕላል ብቴሌፎን ሒዘልኩም መፂአ ኣለኹ። እዚ ዘለኹዎ ስቱድዮ ድማ ጃዮ ራድዮ ስቱድዮ እዩ። እዚ መደብ እዚ ኣብ ራድዮ ዝቐርብ ነይሩ፣ ሕጂ ድማ ብቪድዮ ቀሪብናልኩም ኣለና። ዕዱምና ድሮ ጀሚሩ ኣሎ። ክሳብ መወዳእታ መደብና ምሳና ሓቢርኩም ክትጸንሑ እንዳዓደምኩ ናብ ስቱድዮ ንኺድ። ሄሎ። ሄሎ። ሄሎ ሓየሎም፣ ደሓን ዶ? ከመይ ሶሊ፣ ደሓን ዶ? ጽቡቕ፣ ሰላም እዩ። ከመይ ብወገንካ? ኣምላኽ ይመስገን። ከመይ ትኾኒ ንስኺ፣ ደሓን ዲኺ? ሰላም እዩ። ካብ ካምፓላ ዝመደበራ ካምፓላ ሾው ኢና ንድውለልካ ዘለና። ኦኬ። ናይ ሎሚ ምሸት ድማ እስኻ ዕዱምና ክትከውን መሪጽናካ ኣለና። ቴንክ ዩ። የቐንየለይ። ኦኬ ሓየሎም፣ እስከ መጀመርያ ምስ ነብስኻ ኣላልየና ከም መእተዊ መደብ ክኾነና። እሺ፣ መጀመርታ ተገዲስኩም ንዓይ ምድዋልኩም፣ ንዓኺ ሶሊ፣ ምስ መሳርሕትኺ፣ ምስ ኩሎም መሳርሕትኺ ጃዮ ኢንተርቴይንመንት ብልቢ ከመስግነኩም ደሊ። ስመይ ሓየሎም ኣብርሃለ ይበሃል። ኣብ ሱዳን ተወሊደ፣ ኣብ ደሰናይ ዓብየ ማለት እዩ። ንታሪክ ኮነኪ። መዓስ ኢኻ ናብ ደርፊ ኣቲኻ? ኣብ ንደርፊ ናብ ሙዚቃ ዓለም ሓፈሻዊ ኣብ ግዜ ካብ ግዜ ቁልዕነተይ፣ ድሕሪኡ ኣብ ሃማመተኤ ይነጥፍ ነይረ፣ ኣብ ጉጅለ ባህሊ ሰላም ማለት እዩ። ድሕሪኡ ኦኬ። እወ፣ ድሕሪኡ ከዓ ስደት ኣምሪሐ ማለት እዩ። ኦኬ፣ ጽቡቕ። ንሎሚ ዓዲመካ ዘለኹ ብዛዕባ ዘማቲት ትብል ደርፍኻ ከተዕልለኒ እየ። እሺ። ከም ደም ስኒ ንውሽጠይ መጽየ ከርሰይ እንዳነደደ፣ ትከይ ሓቢኤ እንዴ ውሽጠይ እንዳነደደ፣ ትም ኢለ ይስሕቕ ትም ኢለ ይነብዕ ተዋጃቢሩኒ፣ ዝብድል ዝጉሂ ዝራገም ዝጠዓስ ከም ኣደይ እምበር ኮይነ። ኣቲ ዘማቲት ዘማቲተይ ካልኣይ ህይወት የለን ይብል ኣሎ ልበይ። ናይ ብሓቂ ውሽጥኻ ኳሕኲሖም ዝኣትዉ ቃላት እዮም። ዘማቲት ማለት ቃል ብቓል እንታይ ማለት እዩ? ዘማቲት ቃል ብቓሉ እኮ ከምዚ ብዝያዳ ካባይ ንላዕሊ ገጣሚኣ ክቡር ኣርቲስት ዮናታን ተወልደ ታንታን ክትንትኖ ወይ ክገልጾ እዩ እቲ ዝበለጸ። ንዓይ ከም ዝመስለኒ ግን ወይ ብናተይ ዓቕሚ ኣነ ክፍትን እንተኾይነ፣ ዘማቲት ወይ ድማ ከምዚ ቃል ብቓሉ ክንርድኦ ተኾይና ከምዚ ምዝማት ብዙሕ ትርጉም ክህልዎ ይኽእል እዩ። ግን ከምዚ ሓደ ሰብ ብኩሉ ነገራቱ ተተዘሚቱ፣ ከምዚ በቃ ዕርቃነይ ተሪፈ ዝዓይነቱ ማለት እዩ። ከምኡ ኮይኑ ንዓይ ይስምዓኒ ማለት እዩ። ኦኬ፣ ጽቡቕ። ካባኻ ስምዖ ደልየ ዘለኹ ግን ሓንቲ ነገር ኣላ። ኣብ ኣሚን ኢንተርቴይንመንት ጌርካዮ ዝነበርካ ኢንተርቪው ሰሚዐዮ ነይረ። ሕጂ እውን ኣብ መደበይ ከተዕልለኒ ደስ ምበለኒ። እዛ ደርፊ ንመን ኢኻ ሰሪሕካያ? በዛ ደርፊ ኸ እንታይ ዓይነት መልእኽቲ ኣመሓላሊፍካ እስከ ኣዕልለኒ። ከምቲ ዝበልክዮ፣ ብዛዕባ ዘማቲት ይኹን ብዛዕባ ካልእ ሓበሻዊት ናተይ ዝሓለፍዎ ፍቕራዊ ህይወት ድዩ ገለ ብዙሕ ነገር ኣብ ዝሓለፈ ኣብ ኣሚን ኢንተርቴይንመንት ገሊፀ ነይረ። ብዝኾነ ግን ዘማቲት ንሓንቲ ኣብ ዝሓለፈ ህይወተይ፣ ኣብ ፍቕራዊ ዝሓለፈ ህይወተይ፣ ብምሉእ ልበይን ብምሉእ ስምዒተይን ዘፍቀርክዋ ሰብ ዝደረፍክዋ ኣብ ሓቀኛ ፍጻመ ዝተደረፈት ወይ ዝተሰርሐት ስራሕ እያ። እቲ መልእኽታ ከዓ እቲ ንዓይ ዝስምዓኒ ውሽጣዊ ስምዒታተይ ብደርፊ ወይ ድማ በቲ ትሑት ዓቕመይ ክገልጾ ፈቲነ ማለት እዩ። ዝገለጽክዎ ኮይኑ ከዓ ይስምዓኒ ንዓይ ማለት እዩ። ኦኬ፣ እዛ ዘማቲት ትብል ደርፊ ሰሚዓታ ዶ እታ ጓልከ? እንታይ ዓይነት ግብረ መልሲ ኸ ሂባትካ? እዋይ፣ ብዛዕባ እቲ ግብረ መልሲ እቲ ካልእ ካልእ ነገር ኮ ከምዚ ቁሩብ ዕቃበታት ኣለኒ፣ ብዙሕ ትንታነ ክህበሉ ቁሩብ ተሸግረን እየ። ንዓይ ነገሩ ግን ከም ምስማዕ ሰሚዓታ እያ። ኣብ ሰዓት እዚ ንሳ ምስ ካልእ ሰብ ተመርዕያ ህይወታ ትመርሕ ዘላ ሰብ ክሳብ ዝኾነት ብዙሕ ነገራት ዕቃበታት ክህልወኒ ግድን እዩ። ነገሩ ግን ሰሚዓታ፣ እቲ ንዓ እተሰምዓ ስምዒታት ከዓ ንዓይ ገሊፃትለይ ማለት እዩ። ኦኬ፣ ፅቡቅ። ኣብ ምስራሕ ቪድዮ ክሊፕ ከ ከመይ ነይራ? የዕለኒ እስከ። ኣሰራርሓ ናይ ዘማቲት ከምዚ ክታይ እዩ በቃ፣ ብሲኔማቶግራፊ ዓወት ስዩም ተሳኢላ፣ ብኤዲተር ዮናታን ተወልደ፣ ዮናታን ፀገ ክሳይ ተኣሽሙ ኮይና ማለት እዩ፣ ኤዲት ገይርዋ። ዘማቲት ክንሰርሓ ከለና ኣብዚ ምስ ዓወት ስዩም ብሓንሳብ ክንስእላ ከለና ማለት እዩ፣ በቃ ናይ ክልተ መዓልቲ ስራሕ እያ ነይራ ማለት እዩ እታ ስራሕ። ከምዚ ብዙሕ ግዜ ዝወሰደት ስራሕ ገለስ ኣይኮነትን ኣብ ስእሊ ማለት እዩ። ኦኬ፣ ፅቡቅ። ሕጂ ሓየሎም ካፍታ ዘማቲት ትፈትዋ ኣዝማች ክትደርፈለይ ትኽእል ዶ? ብጣዕሚ ትፈትዋ። እታ ደርፊ ከምዚ ሙሉእ ብሙሉእ ኩሉ እየ ዝፈትዋ። ሓቂ ዘረባ ከምዚ ናተይ ኮይነ ዘይኮነ ገለ፣ ነገሩ ግን ዋ ሓንቲ ከስምዓኪ ወይ እቲኣ ብፍሉይ ቁሩብ ንዓይ ክሳይ ትገብረኒ ፓርት ማለት እዩ። ኦኬ። ኣነ ደኒነ ይኸይድ ገለ ከይዕንቅፈኪ፣ ላዕሊ ላዕሊ ትርኢ ኣይበልኩን ልዕለይ ሰቒለኪ፣ ብርከይ እናጠለመኒ ብርኪ ክኻፈለኺ፣ ዓንብቢ በሊ ደሓን ፍቕረይ ኣነ የሕርረልኪ፣ ዓንብቢ በሊ ደሓን ኣነ የሕርረልኪ። ዋው፣ ቴንክ ዩ፣ ቴንክ ዩ ሓየሎም፣ ብጣዕሚ እየ ደመስግነካ። You welcome ሶላ ሓፍተይ። ኦኬ፣ ኣብ መወዳእታ ክትብሎ ትደሊ ነገር እንተሎ ዕድል ክበካ። ኣብ መወዳእታ ነዚኣ ስራሕ ኣብዚ ደረጃ ንክትበፅሕ ወይ ክውንቲ ንክትከውን እታ ስራሕ ኩሎም ኣብዚኣ ስራሕ ተሳተፉ፣ ካብ ኣርቲስት ዮናታን ተወልደ ታንታን፣ ገጣሚኣ፣ ዘያሚኣ፣ ኣርቲስት መሪሕ ዓንደብርሃን፣ ከምኡ እውን ሲኔማቶግራፊ ዓወት ስዩም፣ ኤዲተር ዮናታን ፀገ፣ ኩሎም ቤኒ፣ ቤንሁር ፍስሃየ ማለት እዩ። ኮምፖስ ሙዚክ ኩሉ ዝገበሮ ማለት እዩ። ንኩሎም ኮታስ ኣብዚኣ ስራሕ ዝተሳተፉ ከምዚ ብልቢ ከመስግኖም ይደሊ። ከምኡ እውን ስድራይ ንኩሎም ወለደይ ማለት እዩ። ኦኬ፣ ፅቡቅ ሓየሎም። ሕጂ እምበኣር ምሳይ ኣብዚኣ ቅድመይ ሓንቲ ህያብ ኣላ። እሺ። እዛ ህያብ ንትፈትዎ ወይ ንዝኾነ ተድንቆ ስነጥበባዊ፣ ሓደ ስነጥበባዊ ክትህብ ዕድል ክበካ እየ። ነቲ ዝመረፅካሉ ስነጥበባዊ ድማ ብሽምና ክንሰደሉ ኢና። ሓንቲ ጥራይ እያ ግን። እሺ። ሓንቲ ጥራይ ብምዃና እኮ ቁሩብ ክሳይ ትኾነኪ። ዓሙታት ዶ ኮን ዶ ሓፂርኩም ኸውን ዳ ሓንቲ ዳ ጌርኩም ካልኣይቲ ትሕውስላ ነይርኩም። ምክንያቱ ከምዚ ኩሎም ኣርቲስት ናይ ኤርትራ ብጣዕሚ እየ ዝፈትዎም ኩሎም። ብፍሉይ ግን ከምዚ ናትካ ሞዴል ኣለካ እንድዩ፣ ኣነ ከዓ ክልተ ናተይ ሞዴል ኣለዉ፣ ወድን ጓልን እዮም። ብዝኾነ ደሓን እቲኣ ናትኩም ዘዳለኹማ ፍፁም ዘሚካኤል ክህቦ ደሊ ማለት እዩ። ኣርቲስት ፍፁም ዘሚካኤል ብልቢ ብጣዕሚ ዝፈትዎ ናተይ ሞዴል እዩ። ያ እታ ናተይ ከዓ ንኣበባ ሃይለ ምሃብክዋ ነይረ ማለት እዩ። ኣርቲስት ኣበባ ሃይለ ብልቢ እየ ዝፈትዋ ንዓ። እሞ ሓንቲ እያ ተቐሪባ ደላ፣ ክትምቀልካ ኣይትኽኣልን እያ። እወ፣ በቲያ ናይ ፍፁም ደሓን ንዛረብ፣ ንፍፁም ዘሚካኤል ንዕኡ ምሃብክዎ ያ። ኦኬ ሓየሎም፣ ብሽምካ እምበኣር ንፍፁም ዘሚካኤል ካብ ስቱድዮና ጃዮ ክንሰደሉ ኢና። Thank you. ኦኬ፣ የቐኒልና፣ የቐኒልና፣ ብጣዕሚ ኢና ነመስግነካ። ገንዘብኩም፣ ገንዘብኩም። እሺ። ሓራይ፣ ቻው። ክቡራት ተኸታተልቲ፣ ንሎሚ ቀሪብናዮ ዝነበርና መደብ ኣብዚ ወዲእና ኣለና። ዝመፅእ ካልእ ግዜ ክሳብ ንራኸብ ደሓን ቀንዩ።